السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ቀኒኹም? ከመይ ኣለኹም? ከመይ ትኾኑ ክቡራት ሰማዕትና? ናይ ሎም መዓልቲ እውን ከምቲ ሰሙናዊ መደብና፣ ብዛዕባ ሩቅያ ሸርዕያ ሒዘልኩም መፅእ ኣለኹ። እንሻኣላህ ምሳይ ክትኮኑ እላበኩም ማለት እዩ ክሳብ መጨረሻ። እንሻኣላህ ሎም መዓልቲ እውን ምሳና ኣሎ ኣቡ ሓኒፋ ብቪድዮ ኮል። ሸኽ ኣቡ ሓኒፋ እንሻኣላህ። السلام عليكم أبو حنيفة. حياك الله أدمسون، السلام ورحمة الله وبركاته. كيف الحال؟ يا أهلا وسهلا، الله يسلمك. ከመይ ትኸውን? ከመይ ቀኒኻ? الله يسلمك، بارك الله فيك. ከምኡ እውን ክቡራት ሰማዕትና ኣብ ዘሎ ከመይ ቀኒኹም እንዳበልና ናብቲ ናይ ሎሚ ሰሙናዊ መደብና ኣቲና ኣለና እንሻኣላህ። ሎም መዓልቲ እውን ከምኡ እቲ ሰሙናዊ መደብና እንታይ እዩ? ብዛዕባ ማሕጎማ ኢና ዘለና፣ ኣይወዳእናን ኣለና። ምናልባት፣ ማሕጎማ ብዓበይቲ ነገራትን ንዊሕ ዝበለን ግፍሕ ዝበለን ክኸውን ይኽእል እዩ። ኣብቲ ውሽጣዊ ትርጉሙ ገለ እንድሕር ኣቲና ወይ ከዓ ኣብቲ ሰራርሑ እንድሕር ኣቲና፣ ነገር ግን ብሓፈሽኡ ሰብ ክፈልጦ ዘለዎ፣ ክገብሮ ዘለዎን ካብኡ ክከላኸለሉ ዝግባእን፣ እቲ ቀንዲ ድማ ጥቕሚ ናይ ማሕጎማ ማዕረ ክንደይ ምዃኑ ኣብ ህይወትና፣ ኣብ ጥዕናና ማለት እዩ። ነዊሕ ግዜ ተዛሪብናሉ። ሎም መዓልቲ ዳርጋ ሳልሳይ ክፋል እዩ ናይ ሎም ማለት እዩ። ስለዚ ማሕጎማ ናይ ሎም እውን ማሕጎማ ምስቲ ፍሉይ መዓልትታት ኣለዎ ዶ ዝብል ማለት እዩ። ምስ ዝሓለፈ ግዜ ዝረኣናዮ፣ መዓልትታት፣ ወርሓዊ መዓልቲ፣ ወይ ከዓ ካብቲ ኣያም ኣልበይድ ዝበሃል ይኹን ወይ ከዓ 15፣ 17፣ 19 ዝበልካዮ ምስቲ ማሕጎማ ኣተሓሒዙ ክገብሮ ዘለዎ ሰብ፣ እንታይ ይርከቡ? 17፣ 19፣ 21። 21፣ ኦኬ። ይቕሬታ፣ 17፣ 19፣ 21። ሕጂ፣ ማሕጎማ ስኒ ንምንታይ እዩ ምስ መዓልትታት ተራኺቡ? እቲ መዓልትታት ሲ ማሕጎማን መዓልቲ እንታይ ዘራኽብ ኣለዎ ዝብል ካብኡ እንተ ንጅምር ጽቡቕ ነይሩ። ምኽንያቱ ናይቲ መዓልትታት እውን ጥቕሚ ናቱ ኣብ ነብስና ዘሎ ምናልባት ምስ ተገለጸ ምስ ማሕጎማ ዘለዎ ርክብ፣ ክረኣይ ይኽእል ማለት እዩ። ስለዚ እተን መዓልትታት ዝበልካዮ መጀመርያ ናይ ኣያም ኣልበይድ እዚኣተን እንተትገልጸልና ጽቡቕ ነይሩ። ባረከላሁ ፊክ። بارك الله فيك إن شاء الله تعالى. فطبعا، الحمد لله والصلاة والسلام على رسول الله وعلى آله وصحبه ومن والاه. ንማሕጎማ ከምቲ ዝበልናዮ እዚ ዓይነት ፈውሲ እዚ ካብ ረብል ዓለሚን ስብሓነ ወተዓላ ከም ሽፋእ ተዋሃበና ስለ ዝኾነ ከምቲ ካልእ ኣፋውስ ኣይኮነን። ወዚኣ ነጥቢ እዚኣ እቲ ፍልልይ ኣብ መንጎ ደዋ ወሽፋእ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ዝሓለፈት ሰሙን ተዛሪብናላ ነርና። ቅድሚኡ እውን፣ ብዙሕ ገሊፅና ነርና ማለት እዩ። እዚ ካብቲ ሽፋእ ዝበሎ ዓይነት ሽርዒ ናይ ረብል ዓለሚን ስብሓነ ወተዓላ እዩ። ከምቲ ዝገለፁልና ሰይድና ሙሓመድ ሰለላሁ ዐለይሂ ወሰለም። ፈረብል ዓለሚን ስብሓነ ወተዓላ ተወሰነ ነገራት ዝገበረሉ ኣሎ። ንምንታይ ረብል ዓለሚን ስብሓነ ወተዓላ ኣብዚአን፣ ንምንታይ ኣብዘን መዓልትታት እዚኣተን፣ ጠብዓን፣ ጠለቕ ኢልና ነዝን ነዝን ክንብሎ ይንኽእል ኢና፣ ግን ደኣ ኸነ ብግምት ተረዳእናዮ ማለት እዩ። ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና፣ ሰለስተ መዓልቲ ኣብ ወርሒ ዝጾመ ከም ዳርጋ ዓመት ዝጾመ ይቑጸረሉ እቲ ኣጅሪ ናቱ። ናቱ ማለት እዩ። ወብዙሕ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ነዘን ሰለስተ መዓልቲ እዚኣተን ኣብ ኩሉ ወርሒ ንኽንጾመን ተላብዮምና፣ ከምኡ ድማ ሓቦ ኢሎምና ማለት እዮም። መበል 13፣ 14፣ 15 ኣብ ኩሉ እስላማዊ ወርሒ ንበሎ ሕጂ። ኣብዘን ሰለስተ መዓልቲ እዚኣተን፣ እቲ ርሕቀት ኣብ መንጎ ወርሕን መሬትን ዘሎ ዝሓፀረ ኸውን። ኣብዛ እዋን እዚኣ ሕጂ ጠብዓን እታ ወርሒ ትኾላ እንድያ ነታ መሬት። ኣሎ እዋን ትርሕቀሉ፣ ኣሎ እዋን ቅርብ ትብለሉ ማለት እዩ። ኣብ ትርሕቀሉ እዋን እዚ እቲ ናይ መጨረስታ ወርሒን ከምኡ ድማ በቲ ሓደ ሸነኽ ድማ ናይ መጀመርታ ናይ ወርሒ ንምንታይ እያ፣ ያኒ እዛ ወርሒ እዚኣ ሓቂቓ ንሪኣ ገለ፣ ለኣኑ እሳ ርሑቕ፣ ኣብዚ እዋን እዚ ትርሕቕ። 13 መዓልቲ ይወስደላ ንሳ ድማ ኣብታ ዝቐረበት ነጥቢ ክትበፅሕ ማለት እዩ። 14፣ 13፣ 14፣ 15 ኣብዘን ሰለስተ መዓልቲ እዚኣተን ቀረባ እያ ዘላ ካብ መሬት። በዚ ዝኣክል እቲ ግራቪቲ ንብሎ ማለት እዩ። እቲ ግራቪቲ ሕጂ ግራቪቲ ናይ መሬት ግራቪቲ ኣለዋ፣ ሓያል ዝኾነ ግራቪቲ። እዚ ግራቪቲ እዚ እዩ ንዓና ጥር ኢልና ሲ ናብ ሰማይ ንኻይነብል ዝስሕበና ማለት እዩ። እዋ። እቲ ክእለት ነታ መሬት ሂብዋ ዘሎ ንኩሉ ነገር ሲ ኣብኣ ንኽተልግቦ፣ እዚ ዝሰሓሕባ እዚ ግራቪቲ እዚ፣ እሱ ይተናኸፍ ማለት እዩ። ብቅርበት ናይዛ ወርሒ እዚኣ ኣብ 13፣ 14፣ 15፣ ኣብ ወርሒ ክኸውን ከሎ ማለት እዩ። ዘምፅኦ ለውጢ ሕጂ ኣለዎ እዚ ማለት ድዩ? እዋ። ብጣዕሚ፣ ኣብ ነፍሲ ብጣዕሚ ወከፍ። ዝኾነ ሕጂ ንበሎ ባሕሪ ኣብዘን ሰለስተ መዓልቲ እዚኣተን ይኩን ሃይጅ እቲ ባሕሪ ብጣዕሚ እንታይ እዩ ዝበሃል እዩ ዘሎ፣ ብርቱዕ እዩ ዘሎ። እቲ ዌቭ ናቱ ወይ ድማ እቲ ኣምዋጅ ናቱ ወይ ድማ እቲ ማይ በቃ፣ ኣብዘን ሰለስተ መዓልቲ እዚኣተን፣ ጠይብ። ከምቲ ልሙድ ኦኬ። ኣመሉ። ኣቡ ሓኒፋ ምናልባት፣ ኣይዋ። ይቕሬታ ግበረለይ፣ ድሕሪ እዛ መሰጋገሪት ክንምለስ። ባረከላ ፊክ። ኢንሻአላህ። ኣብሽር። ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊስናኩም ኣለና፣ ክቡራት ተዓዘብቲ። ኢንሻአላህ ኣቡ ሓኒፋ ምሳና ኣሎ። ኣቡ ሓኒፋ ኢንሻአላህ ባረከላ ፊክ። ይቕሬታ ነቲ ዝተቋረፀ ጉዳይ መሰጋገሪ ጌርና መፂና ኣለና። እዋ። ጠይብ፣ ሕጂ ኣብቲ ምናልባት፣ እቲ ግራቪቲ ስኒ ምስቲ ናይ ነብስና ጉዳይ እንታይ ይርክቡ፣ ዝብል ምናልባት ኣብኡ በፂሕና ነርና ምስለኒ። ሕራይ ኢልና እቲ ግራቪቲ ንዝኾነ ፈሳሲ ዝኾነ ኣብዚ ዓለም እዚ፣ ከምዚ የፍልሖ ማለት እዩ። ወይ ድማኒ፣ በቃ፣ እቲ ፈሳሲ ዘሎ ኣብዚ ዓለም እዚ በቃ የብል ማለት እዩ። ብሓደ ሸነኽ እቲ ግራቪቲ ፉኸስ ዝብል ኣብ ናይ መሬት ዘሎ ናይ ግራቪቲ ናይ ወርሒ ይብርትዖ ማለት እዩ። ሕጂ በዚ እዛ መሬት ትስሕቦላ፣ በቲ ሓደ ሸነኽ ድማኒ እታ ወርሒ ቅርብ ዝበለት ስለ ዝኾነት ንሳ ድማኒ ትስሕቦ ነቲ ኣብዚ ዘሎ፣ ያኒ፣ ነገራት ማለት እዩ፣ መሬት ዘሎ። ሕጂ እቲ ካልእ ኣካላት ኩሉ ከቢድ ስለ ዝኾነ፣ ኣይሰሓበላን እዩ። እተን ሓንቲ ቁርብትለይ ዝብላ ዝንቀሳቐሳ እቲ ፈሳሲ ዝኾነ ማለት እዩ። ሕጂ ብኸምኡ እዩ ኢልና ማይ ናይ ባሕሪ ኣብዘን ሰለስተ መዓልቲ እዚኣተን፣ በቃ ብርቱዕ ሞጅ ናቱ የብል ማለት እዩ፣ ይህልዎ ማለት እዩ። እቲ ባሕሪ ሲ ከምቲ ናይ ቀደሙ ከምቲ ንኣመሉን፣ ዝግ ዝበለ ኣይኮንካ ትሪኦ። በቃ ከምዛ ዝፈልሕ ዘሎ ኢኻ ትሪኦ ማለት እዩ። ከምኡ ድማ እቲ ደምና ሕጂ፣ እቲ ደም ናይቲ ወዲ ሰብ ድማ ከምኡ ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ሰለላሁ ዐለይሂ ወሰለም። እብዘን ሰለስተ መዓልቲ እዚኣተን ክንፀውም ደልዮምና። ለኣኑ እቲ ደም ናትና እንድሕር ደኣ ኣብ ከምዚታት ዝኣመሰለ ደረጃ እንድሕር ደኣ በፂሑ፣ እቲ ሻህዋ ናይቲ ወዲ ሰብ ኣብ ዝበርትዓሉ እዋን እዩ ዝበፅሕ ማለት እዩ። ጠይብ፣ ብኸምኡ እዮም ዘከርካ እንድሕር ኮይኑ፣ ሰይድና ሙሓመድ ሰለላሁ ዐለይሂ ወሰለም ይብሉ ነይሮም፣ "الشيطان يجري من ابن آدم مجرى الدم." ወብሓደ ሸነኽ እንታይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "معشر الشباب من استطاع منكم الباءة فليتزوج." ኣንቱም ሸባብ፣ ካባኻትኩም ሓዳር ክቐውም ክምርዓው ዝኽእል ይምርዓው። እዚ ትእዛዝ እዩ ካብ ሰይድና ሙሓመድ ሰለላሁ ዐለይሂ ወሰለም። الأمر للوجوب። ሓደ ሰብ እንድሕር ደኣ ኩሉ ነገር ክማላእ ዝግብኦ ንመርዓ ዝኣክል እንድሕር ደኣ ኩሉ ማሊኡ ኣሎ፣ ጠይብ፣ ክምርዓው ኣለዎ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። እንድሕር ዘይከኣለ ኸኒ፣ فعليه بالصوم فإنه له وجاء። ጠይብ፣ ይጹም። ንምንታይ? ለኣኑ ጾም ቀዳመይቲ ነገር ነቲ ወዲ ሰብ መከላኸሊ ዝህቦ እንታይ እዩ? እቲ ደም ናቱ ስለ ሙሉእ መዓልቲ ጠምዩ ስለ ዘሎ የብሉን ኤለመንትስ፣ የብሉን እቲ ስንቅን መግብን ነቲ ሻህዋ ናይቲ ወዲ ሰብቲ ከንቀሳቕሶ ዝኽእል። ሕጂ ብዝያዳ ኣብዘን ሰለስተ መዓልቲ እዚኣተን፣ ንምንታይ እዮም ሰይድና ሙሓመድ ሰለላሁ ዐለይሂ ወሰለም እዘን ሰለስተ መዓልቲ እዚኣተን ምስ ጾም ኣተሓሒዝወን? ለኣኑ ኣብዘን መዓልቲ እዚኣተን እቲ ሻህዋ ናይቲ ወዲ ሰብ ብዝያዳ ድማ ስምዒት ናይ ወዲ ተባዕታይ ናብ ደቂ ኣንስትዮ ገጹ ዝዝንብል ኣብዘን ሰለስተ መዓልቲ፣ ከምኡ ድማ ናይተን ደቂ ኣንስትዮ እውን። ጠይብ፣ ንክልቴና ሓደ እዩ ዝርእየና ኣብዛ ጉዳይ እዚኣ፣ ንክልቴና እዩ ሰይድና ሙሓመድ ሰለላሁ ዐለይሂ ወሰለም ጹሙ ኢለና ማለት እዩ። ደቂ ተባዕትዮ ጥራይ ኣይኮነ። ሕጂ በቃ እቲ ሻህዋ ናይቲ ወዲ ሰብ ኣብ ዝለዓለሉ እዋን እዩ ዝኸውን ማለት እዩ። ስምዒት ገለ ይስዕሮ፣ ሙምክን ንሓንሳብ ኣብ ዘይመውደቑ ከውድቆ ክእል እዩ ኣብዘን ሰለስተ መዓልቲ እዚኣተን። ፈንዓኣተን መድከሚ፣ ከምኡ ድማ መቋፃፀሪ፣ ከምኡ ድማ ነቲ ወዲ ሰብ ስብሓንላህ ኣብ ጾም ከለኻ ንስኻ ነታ ጾም ናትካ ንኻይተፍርሳ ኩሉ ግዜ ጥንቁቕ ኢኻ። ክትሪኦ ዘይግባኣካ ኣይትርእን ኢኻ፣ ክትሰምዖ ዘይግባኣካ ኣይትሰምዕን ኢኻ፣ ምእንቲ እታ ጾም ናትካ ንኻይትፈስድ ምእንታን። ሕጂ ሓደ ጉዳይ፣ ሓደ ስራሕ፣ ሓደ ዕዮ የትሕዘካ። እዚ ዕዮን እዚ ስራሕ እዚ ኣትሒዙካ ዘሎ እቲ ሸርዒ ካብ እቲ እንተ ደኣ ስራሕ ኣይነበርካ ነይሩ ተትኾንሲ ኣድኪሙ ኣብ ዘይመውደቐኻ ከውደቐካ ዝኽእል ነገር ምእንታን ከድሕነካ ማለት እዩ። ተማም? ብኸምኡ እዩ ሕጂ ኣብ መዓልቲ ገይሩ ማለት እዩ። ተረኣየ ናተይ ኢሉ ናይ 50 ዓመት ዝኸውን እቲ ኣብ ቤት፣ ኣብቲ ናይ እንዳ ፖሊስያ ዶ ቤት ጣብያ ገለ እንዳኸደ ዝተፈላለየ ቦታታት ኣብዘን ሰለስተ መዓልቲ እዚኣተንሲ እንታይ ይርከብ እስከ ንገሩኒ ገለመታት ኢሉ ማለት እዩ። ንሱ ናይ 50 ዓመት ዝኸውን ጉዳያት ተኻየደ፣ እዎ፣ መፅናዕቲ ገይሩ ማለት እዩ። ሕጂ ተረኣየሲ ኣብዘን ሰለስተ መዓልቲ እዚኣተን፣ ጠብዓን ኣብ ካልእ መዓልትታት ባእሲ ኣሎ፣ ስርቂ ኣሎ፣ ዝተፈላለዩ ነገራት ክሲ ይመፆም ማለት እዩ። እቶም ቤት ፖሊስያ፣ እቲ እንዳ ፖሊስያ። ግን ኣብዘን ሰለስተ መዓልቲ ዳርጋ 90 ካብ ሚእቲ ካብቲ ያኒ ሕማቕ ነገራት ተኻየደ ተረኣይዎስ ኣብዘን ሰለስተ መዓልቲ እዚኣተን ኣብ ኩሉ ወርሒ ማለት እዩ። ኣብዘን ሰለስተ መዓልቲ እዚኣተን ሲ፣ ጠይብ፣ እቲ ዝበዝሐ ዝበዝሐ ደቂ ተባዕትዮስ ንደቂ ኣንስትዮ ያኒ ዝዕምፅዎን ማለት እዩ። ኣብ ከምዚ ዝኣመሰለ እዋን። እዋ፣ ናይ ጾታ ዓመፅ፣ ጾታዊ ዓመፅ ማለት እዩ። እወኒ፣ ዓመፅ ማለት እዩ። እወኒ። ሕጂ እንታይ ይርእየና ኣሎ ማለት እዩ? ኣብዘን ሰለስተ መዓልቲ እዚኣተን ሲ ፍዕለን ክብሉና እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም ጹሙ፣ ጾም። ብምንታይ እዩ ተበጊሱ ነቲ ወዲ ሰብ ከድሕኖ ኣብ ከምዚታት ዝኣመሰለ ነገራት ንኸይወድቕ? ሕጂ ፈሊሑ ቅኒ እቲ ደም ናይቲ ኣብ መንጎ ከም ተኣሽሙ እያ። መሰለን ሓደ ሰብሲ ዳርጋ ኣብዘን መዓልቲ እዚአን ክምርዓው እውን ፅቡቕ ማለት ድዩ? ክምርዓው እንድሕር ኮይኑ በዓል ሓዳር ማለት እዩ። ክምርዓው ሓዳር ክገብር ክምርዓው እንከሎ ኣብዘን መዓልቲ እዚአን እውን ክምርዓው ወይ ከዓ እቲ በዓል ሓዳር ኩሉ ግዜ ኣለዎ እንዶ፣ ግን መርዓስ ኣብዘን ሰለስተ መዓልቲ እዚአን 13፣ 14 ኣያመል ቤት እንተተመርዓወ ስኒ ሓጋዚ ንዑ ክኸውን ይኽእል። ካብ ጾም ከብክዖ እንድየ እንድሕር ደኣ፣ ከምኡ እንድሕር ኮይኑ። ጠይብ። ጠብዓን እቲ መርዓ ብጠቕላላ ነቲ ወዲ ተባዕታይ ካብ ከምዚ ዝኣመሰለ ዓብዪ ዘንቢ ከድሕኖ ምእንታን እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ሓቦ ዝብሎ ዝነበረ ማለት እዩ። እዋ። መርዓ ወይ ድማ ሓዳር ንሓደ ወዲ ሰብ የድሕኖ ካብ ከምዚታት ዝኣመሰለ። እቶም ሓዳር ዘይብሎም ግን መጠንቀቕታ ንክኾኖም፣ ለኣኑ እስኻ እንድሕር ደኣ ዘይተስተባህል ኣለኻ እንድሕር ኮንካ፣ በየን እዩ ሸይጣን ክኣትወካ ዝኽእልን መዓስ ኢኻ ትደኽመሉን? ጠይብ፣ ንስኻ ድርበሽበሽ እናበልካ ክተሕልፎ ኢኻ እቲ ህይወትካ ማለት እዩ። እዋ። ሰይድና ሙሓመድ ሰለላሁ ዐለይሂ ወሰለም ይብለና፣ ኣብዘን ሰለስተ መዓልቲ፣ 13፣ 14፣ 15 ክትበፅሑ እንከለኹም ፁሙ። ፈንስኻ ትጉርጉር። ንምንታይ እቲ ሰበብ ኣብዚ ትሪኦ ማለት እዩ። እቲ ሰበብ ለኣኑ ብዘን ሰለስተ መዓልቲ እዚኣተን ክስዕረካ እቲ ናትካ ዘሎ ስምዒት ብውሽጢ። ኣክንዲ ምስኡ ትቃለስ እንታይ ይብሉ ናቶም ዑለማ መስለካ? ይብሉ፣ "الدفع أولى من الرفع." الدفع أولى من፣ ሓንቲ ነገር ንስኻ እቲ ደረት ናታ ክትዓፅዎ፣ ማዕፆ ክትዓፅዎ ሓይሸካ ኣክንዲ ንስኻ ትቃለስ ጥራይ እዛ ነገር እዚኣ ምስ ወዓለት፣ ኣባኻ ምስ ወዓለት ሽዑ ንሓደ ነገር ክትልቅቆ ይኸብድ ኣክንዲ ክትዓግቶ። ምዕጋት ይቐልል ያኒ ካብ ምእላይ ምልዓልን ሓደ ነገር ምስ ወደቐ ማለት እዩ። ከምዚ ኢሉ እቲ ደም ፈሊሑ ይቕኒ። ሪኢኹም ኣለኹም፣ በል ኣብዘን ሰለስተ መዓልቲ እዚኣተን ዳሕራይ ሓንቲ መዓልቲ ወይ ድማ ክልተ መዓልቲ፣ ሓንቲ መዓልቲ ትወሃቦ ማለት እያ፣ እታ መበል 16 ዝግ ምስ በለ ሽዑ ኣተካ ኣብ 17፣ 19፣ 21 ክንኣቱ እንከለና፣ ጠይብ፣ ኣብዘን ሰለስተ መዓልቲ እዚኣተን እቲ ደም ምንቅስቕስና ናቱን እቲ ሓታ እቲ ኣካል ናይቲ ወዲ ወይ ድማ እቲ ስውነት ናይቲ ወዲ ሰብ፣ እቲ ኣካላት ናይቲ ወዲ ሰብ እውን ሪኣላ ተዳልዩ ኣሎ ማለት እዩ ንማሕጎማ። ፈብዘን ማሕጎማ ኣብ 17፣ 19፣ 21፣ ጠይብ፣ እዩ ሽዑ ዝረኣይ ተጠቕመናተን ማለት እዩ ዝያዳ ካብ ኣብ ካልእ እዋናት። ግን እቲ ዝበልናዮ ኣደምሶን፣ እዘን ሰለስተ መዓልቲ እዚኣተን ተሕዲደን ንኹሉ ብዝያዳ ዘመልክታ ድማ ነቲ ንሱና ኢሉ ክገብረን ደልዩ ዘሎ ማለት እዩ። እዚ ኣነስ ማሕጎማ ክገብር ደልየ ኣለኹ። ለኣኑ ከምቲ ዝበልናዮ ናይ ቅድሚ ሕጂ ሓደ ካብቲ ነገራት ዝጠቕመካ ማሕጎማ፣ ምርሳዕ ብዙሕ ኣለካ እንድሕር ኮይኑ፣ ትህኪት ብዙሕ ኣለካ እንድሕር ኮይኑ፣ ከምኡ ድማ ድኽመት ኣለካ፣ ብዙሕ ትድቅስ፣ ኣለዉ ሰባት ክድቅስ ዘይደሊ፣ ያ፣ ክብለካ፣ ያ፣ ኩሉ እዋን፣ ኣነ ኮፍ ዝበልክዋ ኸላስ ስታ ኸዛ፣ ኮፍ ዝበልክዋ፣ ያኒ፣ እንታይ ዝበሃል፣ እዚ ሽግር ኮይኑ፣ ለኣኑ ሓታ መኪና ገለመታት ክዝውር እንድሕር ኮይኑ ንነዊሕ ጉዕዞ ገለሲ፣ በቃ ይታኸስ ኣብ መንጎ ገለ ትብሎ፣ ኸላስ ማሕጎማ ግበር፣ እዚ ከነሽጠካ እዩ። ግን ሓንሳብ ማሕጎማ ጌርካ፣ 100 ካብ 100 እቲ ለውጥን እቲ ተغይር ኣይትፅበዮ ኢኻ። ለኣኑ ቁሩብ ንሓንሳብ ክደጋግሞ ኣለካ ምእንታን እቲ ጠቕሚ ናቱ ክህበካ ምእንታን እቲ ሕጃማ። እዋ፣ ባረከላሁ ፊክ። ሕጂ እቲ እሞ ድሕሪ እዛ መሰጋገሪ እውን ሕጂ ክንወፅእ እሞ መሰጋገሪት ኣላትና እንሻኣላህ ብድሕሪኡ ክንምለሰኩም ኢና። ክቡራት ሰማዕትና፣ ድሕሪ እዚ መሰጋገሪ ክንራኸብ ኢና እንሻኣላህ። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተዓዘብቲ ተመሊስናኩም ኣለና። ኣሰላሙ ዓለይኩም ያ ሸይኽና፣ كيف الحال؟ ያ፣ ሕጂ እውን መርሓባ፣ ንህለ ተመሊስና ኣለና ካልኣይ ማለት እዩ ነድሕር መሰጋገሪ እዚ። ሕጂ፣ ኣብዚ እንታይ ክንርዳእ ንኽእል ኣቡ ሓኒፋ? ኣብቲ ናይ ዓንቶ ወይ ንብሎ ነበርና፣ እዚ ተፈጥራዊ ዝኾነ ነገራት ስሕበት ናይ መሬት ይኹን ናይ ወርሒ፣ ኣብ ደቂ ሰባት፣ ተፀልዋ ከም ዘለዎ፣ ኣብ ደቂ ሰባት፣ ርክባት ከም ዘለዎ ከረዳእና ክእል ማለት እዩ። ብጣዕሚ ፅቡቅ ዝኾነ፣ ምክንያቱ መብዛሕትኡ ኣያም ኣልበይድ፣ ብከምዚ ደረጃ ኣይፈልጦ ንኸውን ገሊኡ ሰብ፣ ፅቡቅቲ መግለፂ ሂብካና። ሕጂ ምስ እንድሕር ኣተሓሒዝናዮ፣ ምስ ሩቅያ እንድሕር ኣተሓሒዝናዮ፣ ማሕጎማ፣ ምናልባት ማሕጎማ እንታይ እዩ ጥቕሚ ዘለዎ፣ ኣብ ሩቅያ? ብፍላይ፣ ገለ ሰባት ናብ ሩቅያ ዝኸዱ ሰባት ማሕጎማ ክገብሩ ከለዉ ብጣዕሚ፣ እንተኣሽም እዮም ዝኾኑ። ይፈኽሶም፣ ፅቡቅ ከዓ ይስምዖም። እንታይ ምናልባት ምዚኣ ክገልፃ እማ ካልኣይ ከዓ እንታይ ኣሎ? ዝሓለፈ ግዜ እውን ሓይቶማ ነይሮም፣ ግን፣ ሰብ ከሰፊደላ ምእንታን ሓራስ፣ ወይ ዝወለደት ሓራስ ማለት እያ ወሊዳ፣ ቆልዓ ኣለዋ ክትገብር ትኽእል ዶ ዝብል። ካልኣይ እውን፣ ኣብ ጥኑሳት ማለት እዩ፣ ኣብ ጥኑሳት ዝሓለፈ ግዜ እውን ሂብካና ነርካ ዳርጋ ካብ 7 ዓመት ንላዕሊ ወዲ ዝኾነ ቆልዓ ክገብር ይኽእል። ፅቡቅ እዚኣ። ግን ሕጂ ኣብ ሓራሳትን ኣብ ጥንሲ ዘለዎንን ከምኡ እውን ኣረገውቲ ሰብኡት፣ ዝዓበዩ ምናልባት፣ ዓበይቲ ሰብኡት እዚኦም፣ ኣብዚኦም፣ ከመይ እዩ ዝብል ግን ምስታ ናይ ሩቅያ መጀመርያ ተጀምረላ ፅቡቅ ነይሩ። ግን እዚኣ ከም ሰዋል እየን። ግን እታ ሩቅያ ቀንዲ፣ ምስ ሩቅያ እንታይ ይርክብ ዘለዎ ማሕጎማ? ሩቅያ ማ ሓደ ኣገባብ ናይ ምፍዋስ እዩ፣ ናይ ፈውሲ። ሕጂ ንስኻ ንበሎ፣ እቲ ሓኪም፣ ንሓደ ሰብ ክፍውሶ እንከሎ ንበሎ ሕጂ ልክዕ ከም ኣብ ናይ ሕጃማ እውን ከም ኣላትና ማለት እያ። እንተ ደኣኒ፣ ሓደ ምልክት ናይ ሕማም ብኡ እዩ ክፈልጦ ዝኽእል እቲ ወዲ ሰብን ከምኡ ድማ እቲ ዶክተር፣ ሰብ እዚ ሓሚሙ ከም ዘሎ። ኣኑ ምልክታትን እቲ ዓላማታት ዝረኣይ ማለት እዩ። ኣብ ከምዚ፣ እዚ ሰብ እዚ ሓሚሙ ከም ዘሎ ይርእዮ ማለት እዩ። ግን እቲ ዶክተር፣ ብሰንኪ፣ ያኒ ተመክሮ ናቱ ዝተፈላለየ ሕማማት፣ ስለ ዝፈልጥ ነዘን፣ ዝተፈላለያ ምልክታት ዝርእየን ዘሎ ንበሎ ሕጂ ሙምኪን ሓንቲ ሕማም ጥራይ ኣይኮነትን ነዚ፣ ምልክታት እዚ ትህበና ዘላ። ሙምኪን ክልተ ሰለስተ ዝተፈላለየ ሕማማት ኣለዋ ኣብ ውሽጢ፣ ግን፣ ነዘን ሰለስተ ሕማማት እዚኣተን ድማኒ፣ ሓደ ዓይነት ናይ ምልክታት ሰለስተ እየን ዝጋጠማሉ ወይ ድማኒ ያኒ፣ ዘርእያሉ ክህሉ ይኽእል እዩ። ሕጂ ንሱ በይኒ ክጅምር እንከሎ በታ ዝኸበደትን በታ ዝኸፍአትን በታ ያኒ ዝተረረት ዘላ ሕማም ክፍውስ እንድሕር ኮ ብኣ ይጅምር። ኣክን በታ ዝፈኾሰት፣ ተረዲእና ኣሎ። ከምኡ ድማኒ ኣብቲ ናይ ሩቅያ፣ ኣብቲ ናይ ሕጃማ፣ ማሕጉማ ገለ ክኸውን እንከሎ ንሕና ድማኒ እንታይ ኢና ንርኢ ማለት እዩ? እንታይ ዓይነት ክልተ፣ ሰለስተ፣ ኣርባዕተ ሕማማት ክህልዎ ክእል እዩ ሰብ እዚ? ሓንቲ ካብኣተን ከባድ እያ። ጠይብ፣ ሕጂ ነዛ ከባድ እዚኣ ክንፍውሳ እንድሕር ኮይና ንሕና ከምቲ ቅድሚ ሕጂ ዝበልና ናይ ግድን ኣይኮን ኣብቲ ምልክታት ዝረኣየሉ ዘሎ ቦታ ንስኻ ትብል፣ እቲ ማሕጎማ ትገብር። ናይ ንበሎ ሕጂ ናይ ኢድ ሓደ ሰብ ሙምክን የንቀጥቅጥ ገለ፣ እዚ ምንቅጥቃጥ ናይ ኢድ ወይ ድማ ምድንዛዝ ናይ ኢድ ገለ፣ ምልክት እዩ። ሕጂ ክልተ ሰለስተ ዝተፈላለየ ሕማማት ዘለዋ ኣብ ውሽጢ ሙምክን እዘን ክልተ ሰለስተ እዚኣተን ያኒ፣ ዘርእዮ ብውሽጢ እዛ ምልክት እዚኣ ንሪኣ ዘለና። ሕጂ ንስኻ እንታይ ክትገብር ማለት እዩ? ዓይነተን እያ ዘላታ ኣብ ግምትና ኣሕዲርናያ ዘለና ዝዓብየት። ጠይብ፣ እዚኣ ኸላስ ናታ ሞት፣ ብኣ ሞት ጅምር፣ ዳሕራይ ናብታ ዝፈኸሰት ትኸይድ ማለት እዩ። ሕጂ ኣብቲ ናይ ዒላጅ፣ ኣብቲ ናይ እንታይ ዝበሃል ዘሎ ናይ ሩቅያ ንበሎ ሕጂ፣ ዝብላዕ ዓይነት ኣሎ፣ ዝስተይ ዓይነት ኣሎ። ያኒ ብዝብላዕ ገለ በፅቢፆም ገለ መታት ዝሃብዎ ሰብ ኣሎ። ሕጂ ንስኻ እዚኣተን ኣብ ምንታይ፣ ያኒ ከመይ፣ ያኒ ናይ ሩቅያ ምስ ክኸውን ከሎ እንታይ ምስ በልዐ፣ እንታይ ምስ ሰተየ? ጠይብ፣ እዚ ዝበልዖን ዝሰተየን ከ ኣበይ ቦታ በፂሑ ኣሎ? ሕጂ ኣበይ ጠጠው ኢሉ ዘሎ? ለኣኖ፣ ኣደምሶን ሓደ ሰብ ስሕሪ ዘለዎ ነገር ይብልዕዎ። እዛ ብልዒ እዚኣ ስብሓንላህ ኣይትሓቅቕን እያ ከብዲ። ያኒ ከመይ እዩ ግርም እዩ ዝብለካ። ምምክን ሓደ ሰብ ይብለካ ስብሓን ሩቅያ ምስ ተገበረሉ የምልስ ትሪኦ ሓደ ዓይነት ናይ መግቢ ንሱ ዘምልሶ ዘሎ ይብለካ እዚኣተን እዚ መግቢ እዚ ቅድሚ 10 ዓመት በሊዐ እዩ። ለኣኑ ካብታ እዋን እቲኣ በሊዐዮ ከማን ኣይፈልጥን እየ ተኸልኪለ ብሕክምና ዶ ወይ ድማ ዝብልዐ እዚ ሲ ስብሓንላህ እታ መጨረስታ እዋን ዝበላዕኩ ኣነ ዝከርኒ ቅድሚ 10 ዓመት 10 ዓመታት ኣቢሉ ገለ ምታት ትብለካ ማለት እዩ። ንበሎ ሕጂ ሕጂ ንምንታይ ደኣ ሕጂ እዚኣተን ወፅአን? እዚኣተን እየን እተን መግቢ ስሕሪ ዝነበረን ተታሒዘን ነይረን ኣብ ሓደ ቦታ። ሕጂ ሓደ ሰብ ብናይ ሳይንስ ብናይ ሓንጎል ገለ እንድሕር ደኣ ነዛ ነገር እዚኣ ሓስባ እንድሕር ኮይኑ ክቕበል ኣይክእልን እዩ። ኣበደን ኣይትወሓጠሉን እዩ፣ ክብል ኣይክእልን እዩ። ከመይ ገይሩ ከብዲ ኣትዩ ዝተመኮ ኣትዩ እዚ ኩሉ ኣሲድ እዚ ኩሉ እንታይ ዝበሃል ሲ ጠይብ ከይሓቀቀ ዝተርፍ ነገር የለን ብፍፁም። ያ እማ ዘይ ሕማምካ ክብፅዓካ እዩ ወይ ድማ እዚኣተን ክወፅኣ ኣለወን። ከመይ ገይረን እዚኣተን ሲ ተታሒዘን ኣሎ ኣላሁ ኣዕለም። ከመይ ገይሩ እዩ ዝስራሕ እቲ ስሕሪ እኮ ወዲ ሰብ ክፈልጦ ኣይክእልን። ንሕና በጀካ ብምልክታትን ብዓላማታት ኢና ንፈልጦ እምበረይ ከመይ ገይሩ ዝሰርሕ እዚኣ ካብ ፈለማ ተሰማሚዕና ኣለና። ስሕሪ ካብቲ ገይብ እዩ። ንሕና ብምልክታት ናቱ ኢና ንፈልጦ እምበረይ ከመይ ገይሩ እዩ ዝሰርሕን ከመይ እዩ ዝጎድእን እንታይ እዩ ዝመስልን ከ ገለመታት እዚ ኣብ ናይ ሳይንስ ዝኣቱ ነገር ስለ ዘይኮነ ንባዕሉ ከመይ እዩ ገይሩ ዝሰርሕ ኣብ ሳይንስ ከተእትዎ ኣይትኽእልን ኢኻ። ሓንጎል ናይ ወዲ ሰብ እውን ተመራሚሩ ክበፅሖ ኣይክእልን እዩ። እዋ። ክበፅሖ ኣይክእልን እዩ። ሕጂ እተን ኣሰር እቲኣተን ኣብ ውሽጢ ስውነት ናይ ወዲ ሰብ ኣለዋ። ሓደ ካብቲ ንዓኣተን እቲ ጉድኣተን ዘቃልል ወይ ድማ እቲ ጉድኣተን ዘጥፍእ ማሕጎማ ክትከውን ትኽእል እያ። ኣብዚ እዋን እዚ ሓንሳብ ኣሎ ሰና ወዲ ሰና ገለመታት በሊዑ ሓደ ወዲ ሰብ ነታ ዝተመኮ ከም ገለ ገይሩ ብውፅኣት ከም ተውፅኦ ገብራ ማለት እዩ። እዚ ኣፋውስ ገለመታት ወሲድካ ማለት እዩ። ጠይብ ምስቲ ናይ ሩቅያ ወይ ድማ ንላዕሊ ሕጂ ብታሕተዋይ ክፋል ናይ ከብዲ ኣሎ እንድሕር ኮይኑ እንታይ ክገብሮ ኣለና ማለት እዩ? ብውፅኢት ኣብ ላዕለዋይ ክፋል ኣሎ እንድሕር ኮይኑ ብተምላስ። ብተምላስ። ንእግሪ መገድና እብን ልቀይም ረሒመሁላህ ተዓላ ኣደምሶን ኣብ ዛድ ልመዓድ ኣብቲ ናይ ጥብ ነበዊ ኣብቲ ናይ ሕክምና ብሰይድና ሙሓመድ ሰለላሁ ዐለይሂ ወሰለም ክገልፅ እንከሎ ይብል ነይሩ። እዚኣ ጠቕሚ ንዓና ንኩላትና ማለት ይብል ነይሩ ሲ ስብሓንላህ ሓንሳብ ሓንቲ መዓልቲ ኣብ ወርሒ ወዲ ሰብ ነታ ዝተመኮ ናቱ ከፅርያ ኣለዎ። ዓረብ ከምኡ ብሉ ነይሮም። ኣልማዒዳ በይቱ ዳእ እቲ ሕማም ናይ ወዲ ሰብ ኩሉ ጠይብ ወይ ድማ መብዛሕትኡ ካብ ምንታይ እዩ ዝጅምር? ካብ ተስተመኮ ናይቲ ወዲ ሰብ እያ ትጅምር ይብሉ እቶም ዓረብ። ኣብቲ ናቶም ዘሎ ምሳሌ ገለ ክኸውን ከሎ ማለት እዩ። ወብን ቀይም ረሒመሁላህ ተዓላ ይብል ነይሩ ነታ ከብድኻ ተፅርያ ኣለካ ሓንሳብ ኣብ ወርሒ ግዜ ቁሪ። ጠይብ እቲ ዝበለፀ ለኣኑ እቲ ጠቢዓ ናይታ ዝተመኮ ንላዕሊ እንታይ ዝበሃል ገፁ እንታይ ዝበሃል ኣይክእልን እዩ። ጠይብ ለኣኑ ግዜ ቁሪ ይጭበጥ እቲ ስውነትና። ፈታ ዝበለፀት ዘላ ንስኻ እንታይ ኢኻ ትገብር ማለት እዩ? ዝኾነ ነገር ደፊኡ ነቲ ኣብ ውሽጢ ዘሎ ርስሓትን ገለን ተረፍ መረፍ ገለ ብውፅኣት ዘውፅኦ። ሕጂ ቡርጋ ዝኣመሰለ ማለት እዩ። ቡርጋ ንብሎ ከምዚ ቡርጋ ማለት እዩ። ሰናመኪ ምሻለካ ገለ ፍኹስ ፍኹስ ዝበለ ነቲ ወዲ ሰብ እንታይ ዘይጎድኦ ከምኣተን ገይሩ ነዛ ዝተመኮ እዚኣ ከፅርያ ኣሎ ሓንሳብ ኣብ ወርሒ። ብግዜ ሃሩር ክኸውን እንከሎ ዝበለፀ ሓደ ምሻለካ ነታ ዝተመኮ ከም ተምልስ ዝገብራ። ንበሉ ሕጂ ምምክን ማይ ውዑይ ጨው በፅቢፅካ እንታይ ዝበሃል እንድሕር ደኣ ሰቲኻዮ ኣይትቕበሎን እያ እታ ዝተመኮ። ወይ ማይ ሙቕ ዝበለ ማይ እንድሕር ደኣ ዘይቲ ጌርካ ዘይቲ ዘይቱን ገለ ጌርካ እንድሕር ደኣ ሰቲ ኣቢልካ ኣይትቕበሎን እታ ዝተመኮ። ከምኡ እንዳበልካ ወይ ድማ ሕጂ ከኒና እውን ኣሎ ሓደ ሰብ ዝበልዖ ይምልስ። ጠይብ ኦኬ እዚ ነታ ዝተመኮ ክተብላ ማለት እዩ ክተፅርያ። እቲ ማሕጎማ ድማ ከምኡ እዩ። ብስሕር ዝኣክል ተበልዐ ተሰተየ ንሓንቲ ኦርጋን ወይ ድማ ንሓንቲ ኣካል ኣብ ስውነት ናይ ዝወዲ ሰብ ዝጎዲኡ ኣሎ። ፈንዕኡ ተፍሪቕ ነዚ ክተውፅኦ ማለት እዩ። ነቲ መርዝን ነቲ ስምን ነቲ ስሕሪ ገለመታት ኣብዛ ቦታ እዚኣ ዘላ ኣለዎ ቦታታት ጠይብ ማሕጎማ ዝግበረሉ ነዚኣተን ዘውፅአን። ፈቲ ማሕጎማ ካብቲ እብን ቀይም ረሒመሁላህ ተዓላ ኣብ ስሕሪ እኮ ጠቓሚ እዩ ኢሉ ዝላበው ዝነበረ ነገራት እዩ። ኦኬ ስለዚ ማሕጎማ ንሩቅያ እውን ሓጋዚ ጠቃሚ እዩ ማለት እዩ። በዚ ካልኦት ሰባት ምናልባት ከም ዘየራኽብ መስሎም ወይ ከዓ ኣብ ዝኾነ ቦታ ሩቅያ ከይዶም እንድሕር ደኣ ማሕጎማ ግበሩ ኢሎም ክገብሩ ጽቡቕ እዩ ማለት እዩ። ካልእ ምናልባት ኣብዛ ናይ ሓራስ ዝሓረሰት፣ ካብታ ናይ ጥንሲ እሞ ንጀምር፣ ጥንሲ ዘለዋ ክትወስድ ትኽእል እያ ማሕጎማ። ዋላ ጸገም ኣለዎ እዩ። ምናልባት ብሕክምና ዘይተረጋገጸ እንተኮይኑ ነቲ ቆልዓ ጸገም ኣለዎ ገለገለ ዝብል ወላ ኣበደን፣ ኣበደን። ላእኑ እታ ማሕጎማ እንድሕር ደኣ እቲ ቴክኒካሊቲ እንድሕር ደኣ፣ እቲ ሜካኒዝም ናታ እንድሕር ደኣ ተረዲእናዮ ንሕና፣ ጠይብ፣ ናይዚ ኩሉ ትምልሰልና እያ። ደም እቲ ሲስተም ናይ ብላድ ሰርኩሌቲንግ ሲስተም ዘሎ፣ እቲ ናይ ዘዋሪ ዘሎ ኣብ ስውነትና እቲ ሲስተም ነጺግዎ ኣብ ትሕቲ ቆርበት ተቢሉ ኣሎ፣ ተታሒዙ ኣሎ። ክኸይድ ኣይክእል፣ ወላ ክወፅእ ኣይክእል፣ ባዕሉ ክወፅእ ኣይክእል እዩ። ንሕና ኢና ነውፅኦ ማለት እዩ። ሕጂ እዚኣ እንድሕር ደኣ ተረዲኣትና፣ ጠይብ፣ ማለት ሲ ሕጂ ንበሎ፣ ኣደምሶን፣ ጓሓፍ ኣለካ፣ ንስኻ ኣብቲ ኣፍ ደገ ጌርካዮ፣ ኣብቲ ኣፍ ደገ ኢኻ ጌርካዮ ዘለኻ ማለት እዩ። መፅእ ሓደ ሰብ ለካ፣ ወላሂ እቶም ጓሓፍ ዝወስዱ፣ ያኒ፣ ንዓኻ ይርብሹኻ ድዮም ድሕር ናይ ንጎ መፅኦም? መዓስ ማዕፀ ክኩሕኩሑ ኮይኖም፣ ወላ ንዓይ ዓው ኢሎም ከብሉኒ ከሎ ኣብ ደገ እዩ ዘለዉ ሒዞም እዮም። ተረዲእካ ኣሎ? ከምኡ እያ ድማ እታ ማሕጎማ እኮ ኣብዛ ቆርበት ኢና ሽርጥ ሽርጥ ነብላ፣ ነቲ ደም ኣብቲ ትሕቲ ቆርበት፣ እንታይ ዝበሃል፣ ተዓቢጡ ዘሎ ወይ ድማ ተታሒዙ ዘሎ ንዑ ኢና ነውፅኦ። እዚኣ ሲ ወላ ሓንቲ እንታይ ዝበሃል ጉድኣት የብላን። ላብ ጥንሲ ወላ ያኒ ሓራስ ዝኾነት ጓል ኣንስተይቲ ወላ ዓበይቲ ሰብኡት፣ ያኒ ንበሎ ብዕድመ ድፍእ ዝበሉ፣ ወላ ንእሽተይ ቆልዓ፣ ያኒ ካብ 10፣ ዓፍወን፣ ካብ 7 ዓመት ኣትሒዝና ንላዕሊ ንብሎም ዘለና፣ እዚኣቶም ኩላቶም እቲ ደም ኣብ ትሕቲ ቆርበቶም ተዓቢጡ ኣሎ። ንዑ ናይ ግድን ክነውፅኦ ኣለና። እታ ሜካኒዝም ናይ ማሕጎማ ማለት ናይ ማሕጎማ። ብጣዕሚ ፅቡቅ። ብኸምኡ ማንም ካብዚኣቶም ሲ፣ ያኒ ክጎድኦ ዶ ኸውን ገለ ዘብል ኣብኡታት ኣይብፅሓናን እዩ። እዋ፣ ምስቲ ውሽጣዊ ደም ስለ ዘይራኸብ፣ ላዕለዋይ ካብቲ ትሕቲ ቆርበት ዘሎ ስለ ዝወስድ ምስቲ ታሕተዋይ ፀገም የብሉን ኣብቲ ደም ዙረት ዘለዎ ማለት እዩ። ስለዚ ሕጂ ምናልባት ከም ዝበልካዮ እታ ጉዳይ ናይ ማሕጎማ እንድሕር ደኣ ተፈሊጣ ስኒ ክትውስኖ ትኽእል ኢኻ ማለት እዩ። ይጎድኦ ድዩ ይጎድኦ ዝብል ብቐሊል ክትውስኖ ትኽእል። ምናልባት እስኪ ምስዚኣ ሕጂ ዝበልካያ ኣታሒዝካ ቁርብ ከተነፅረለይ ደሊ፣ ኣብቲ ናይ ንኣብነት ሕጂ ኩሊት ኣላ ንብል። ኩሊት እንተ ደኣ ፀገም ኣለዋ ኮይኑ፣ ነዛ ኩሊት እዚኣ ብማሕጎማ ንምዕላጅ ወይ ከዓ ብማሕጎማ ዝግበር ሓገዝ ንምዕላጅ፣ ኣብቲ ናይ ኣብ ቦታ ኣለዎ ኢልካ ነርካ። ሕጂ ምስታ ኩሊት ምናልባት ብኸመይ ይራኸብ ኣሎ ምስቲ ኣዕዳ? ሕጂ እቲ ደም ወፂኡ ዘሎ ንብሎ ዘለና እቲ ረሳሕ ደምሲ፣ ኣብ ላዕሊ እንተ ደኣ ፀምብለል ዝብል ኮይኑ ወይ ከዓ ናብቲ ቆርበት ከይዱ እንድሕር ኮይኑ፣ ምስቲ ኣብቲ ውሽጢ ዘሎ ኣካላት ሲ ብምንታይ እዩ ዝራኸብ ዘሎ ማለት እዩ? ያኒ ኣነ ዝኾነ ቁፅሪ ቴሌፎን ፅቐጥ ፅቐጥ ኣቢለ ክበፅሓካ ኣይክእልን እየ። ኢላ እታ ናትካ ቁፅሪ ክፈልጣ ኣለኒ። ናትካ ቁፅሪ ኣላትካ ናብ ካልእ ዘይትኸይድ። ያኒ ኢምፖሲብል። ኣነ ደዊለልካ ኣብታ ቁፅርኻ ሲ ሓደ ኣብ ናይጄርያ የልዕለለይ እታ ቴሌፎን። እንታይ ደኣ ደሊኻ? ኣኽ ናባኻ ኣይደወልኩን። ኣነ ናብ ኣደም ሁሴን ይድውል ዘለኹ ገለ ማለት። እታ ናትካ ቁፅሪ ንዓኻ እያ ተመልክት። ከምኡ ድማ ኣብቲ ስውነት ናይቲ ወዲ ሰብ ኣለዎ። ከመይ ማለት እዩ? ሕጂ ኣብ ገዛውትና ኣለና ማለት እዩ። እንድዒ ከመይ እዩ እቲ ገዛውትና ኣይፈልጥን እየ፣ ግን ኣብ ዓለም ብምልኡ መብዛሕትኡ እንታይ ኣለና መስለካ ኣደምሶን? ከምዚ ፊውዝ ቦክስ ዝበሃል ኣለና ኣብቲ ናይ ኤሌክትሪሲቲ። ነናተን ሕጂ ናይ ልቺ ንበይነን ኣላተን ሓንቲ ፊውዝ ማለት እያ። እሳ እንድሕር ደኣ ሓሪራ ንዓኣ ትቕይራ፣ እሳ እንድሕር ሓሪራ ተን ልቺ ኣይሰርሓን እየን። ናይ ቦተ ጋዝ ክህልወካ ክእል እዩ፣ ናይ ገለ ናይ ፎርኖ ዘለካ ገለመታት ክህልወካ ክእል እዩ። ነናተን ፊውዝ ኣለወን። ሕጂ እቲ ስውነት ናይቲ ወዲ ሰብ ስብሓንላህ ሲስተም፣ ምሉእ ሲስተም እንድዩ። ከምኡ ገይሩ ኣሎ ረብል ዓለሚን ስብሓን ወተዓላ። ኣነ ዝገርመኒ እዚኣተን ንሕና ኣይምፈለጥናየንን። ኣነ ኣግሂደ ክነግረካ ኣደምሶን፣ ላብ ቁርኣን ዋላ ኣብ ሱናን ኣይተጠቐሳን። እዘን ነገራት እዚኣተን ረብል ዓለሚን ስብሓን ወተዓላ እተ ማሕጎማ ሂቡና፣ ድሓሪ ንዓና ገዲፉና ማለት እዩ። ንሕና ሃሰስ ኢልና እንታይ ኣየናይ ቦታ እዩ ንኣየናይ ኣካል ስብሓንላህ ዝፍውስ ኣብቲ ሰውነትና ብማሕጎማ ገለ ንክንፈልጥ ረብል ዓለሚን ስብሓን ወተዓላ እዛ ነገር እዚኣ ናባና ወኪልዋ ማለት እዩ። ዝጠቐመና እዞም ናይ ቻይኒዝ እንታይ እዩ ዝበሃል? ብዝያዳ ድማ እዞም ኣክፓንቸር ዝብልዎም እዞም ብመርፍእ እዚ ደረቕ መርፍእ፣ እዋ፣ ደረቕ መርፍእ፣ እዋ። እዋ፣ ደረቕ መርፍእ። እናታቶም ሕጂ እሳቶም ዝፈለጥዎ ንሽሓት ዓመታት እዩ። ንሽሓት ዓመታት ንሳቶም ፈሊጦሞ ዝፀንሑ እቲ ናይ ፕሬሸር ፖይንት ብሎ ማለት እዩ። እቲ ናይ ፕሬሸር ፖይንት ዘሎ ኣብ ያኒ ነጥብታት ኣብ ስውነት ናይ ወዲ ሰብ ስብሓንላ እዚኣተን ነጥቢ እዘን ቦታታት እዚኣተን እንታይ ኣለዎ ማለት ሕጂ እቲ ኤሌክትሪሲቲ ናተን ማለት እቲ ዋየራት ዘሎ ወይ ድማ እቲ ገመድ ዘሎ እንታይ ዝበሃል ካብኣተን ወፂኡ ኣብዚኣ ሶኬት ዚኣቱ ምስ የናይ ከም ዝራኸብ ማለት እዩ። ምስ የናይ ዝራኸብ እሳቶም ፈሊጦሞ ነይሮም። ንሕና ካብኡ ዝተፊድና ካብኣቶም ዝተፊድና ማለት እዩ። ሕጂ እንታይ ኣለካ ምስለካ ኣደምሱን እዞም ናይ ቻይኒዝ እንድሕር ርኢናዮም ኣብ እግሪ ናይ ወዲ ሰብ ናይ እግሪ ናይ ወዲ ሰብ ጠይብ ከምዛ ስእሊ ኣላቶም ይብለካ ኣብዛ ቦታ እዚኣ እንድሕር ደኣ ንስኻ መሳጅ ጌርካያ ነዛ ክፋል እዚኣ ናይዛ እግሪ ንበሎ ሕጂ ነታ ከብዲ ናትካ ተብላ ቁርብ ትለይ ተነሽጣ። እዚኣ ቦታ እዚኣ ነቲ ናይ ሳምቡእ ናትካ ተነሽጦ። ሕጂ ሓቂ ድዩ ሓቂ ኣይኮነን እዚ ጠብዓን ብዙሕ መርመራ ገለመታት የድልዮ። ግን እሳቶም ሲ ስብሓንላህ ሓታ ማዕረ እዚ ፕሬሸር ፖይንት ንብሎ ዘለና ንሕና እዚ ንቃጥ ضغط ንብለን ማለት እዩ። ዝፅቀጥ ቦታታት። እተን ዝፅቀጥ ቦታታት እዚኣተን ልክዕ ርክብ ኣለወን ምስቲ ዝተፈላለየ ኦርጋን ኣብ ውሽጢ ዘሎ። ሕጂ ንሳቶም ነይርዎም خريطة كاملة ናታቶም ነይራቶም ምሻለካ ከምዚ ስእሊ ዝገበሮ ንሳቶም ናይቲ ኣካላት ብምሉኡ ኣብ ምንታይ ቦታ ጠይብ ንስኻ እንድሕር ደኣ ማሕጎማ ጌርካ እሳቶም ከምዚ ናትና ማሕጎማ ኣይኮነን እቲ ናቶም ማሕጎማ ጠብዓን ደም ኣይፍስሶን እዮም ንሳቶም የብሎምን። እሳቶም መብዛሕቱ እቲ ማሕጎማ ናቶም መብዛሕቱ ሒጃማ ጃፋ ኢና ንብሎ ማለት እዩ። በስ እንታይ ዝበሃል ይመፅዎ መፅዎ መፅዎ እቲ እንታይ ዝበሃል ማለት እዩ። ሕጂ ከምዚ ፋሕ ከም ዝብል እቲ ደም እንተ ደኣ ተኻኢሉ ሲ ክምለስ እንድሕር ደኣ ኪኢሉ ናብቲ ሲስተም ክምለስ ግን ከምኡ ኢሉ ተጨቢጡ እንከሎ ከምኡ ኢሉ ረጊኡ እንከሎ ከም ዘይምለስ ናብቲ ሲስተም ናብቲ ዘዋሪ ደም ስለ ዝፈልጡ እዞም ሰባት እዚኣቶም እንታይ እዮም ዝገብሩ ማለት እዩ። ሕጂ ንዕኡ መፂኦም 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 ከም ዝትኮስ ኣብቲ ትሕቲ ቆርበት እሞ ገብርዎ። ጠይብ ሽዑ ካላስ ይፈኩስ ይምለስ ናብቲ ሲስተም። እዚኣ እታ ናቶም ዘላት እንታይ ዝበሃል ናቶም ማለት እዩ። እታ መጨረሻ እሶም ዝገመትዋ። ኣብቲ ግምትም ኣቢሎማ ዘለዉ ግን ንዓና ክወፅእ ኣለዎ እዚ ረሳሕ ዝኾነ። ሕጂ ናይተን ፖይንት እቲኣተን ንበሎ ሕጂ ናይ ኩሊት ዳርጋ ብኣርባዕተ ዝተፈላለዩ ቦታታት ኣሎ ማዕረ ኣብ እግርኻ ታሕቲ ትገብሮ ማለት እዩ። ኩሊት ግን ኣቡ ሓኒፋ ነዚአን ምክንያቱ ብስእሊ ጌርካ ከተረዳኣና እዚ ካልእ ግዜ ማለት እዩ። ምክንያቱ ነቲ ሰብ ክዕር ክርድኦ ምእንታን ብስእሊ ጌርና ኣበይ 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 ምዃኑ ነቲ ሰብ ሞር ክመሃር ይኽእል ማለት እዩ። ምናልባት እቲ ግዜ ከደና ስለ ዘሎ ብዛዕባ ማሕጎማ ኩሉ ኣጠቓላሊ ክሳብ ሕጂ ንህቦ ዝፀናሕና ሓፈሻዊ ዝኾነ ብዛዕባ ማሕጎማ እንታይ ክትብለና ትኽእል? ኣብዚ 4 ደቂቕ ገለ ተሪፍና ኣሎ። መጠቓለሊ ዝኾነ። መጠቓለሊ ዝኾነ እዚኣ ስብሓንላህ ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ተላበውና إن كان خير ኸይር ኣለዎ እንድሕር ኮይኑ እቲ ንስኻትኩም ስብሓንላህ ፈውሲ ኢልኩም ትቕበልዎ ሲ ኣብ ሰለስተ ነገራት እየን። እተን ናይ ብሓቂ ሙሉእ ጉድለት ዘይብሉ ኸይር ረብል ዓለሚን ስብሓን ወተዓላ ዝገበሮ ማለት ሲ ሙሉእ ብሙሉኡ ፈውሲ እዩ ዝበሃል ብጭቡጥ ብዘይ ሓደ ጠርጠራ ኢሎም ሰለስተ ነገራት እየን። ቁርኣን፣ መዓር፣ ከምኡ ድማ ማሕጎማ። ጠይብ እዘን ሰለስተ ነገራት እዚኣተን ማሕጎማ ብጣዕሚ እዮም ዝላቡ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም። ማዕረ ያ ኣኺ ማንም ነገር ኣብዛ ዓለም ንዓና ዘመልክት ኣብ ሰማይ ተጠቐሰ ወይ ድማ ኣብ ሰማይ እንከሎ ነቢ ካብቶም ኣንብያ ተሓበረ ነገር የለን ብጀካ ማሕጎማ። እቲ ናይ ሸሪዓ ግደፎ፣ እቲ ናይ ሸሪዓ ብሰማይ እዩ ሰይድና መሓመድ ሰለላሁ ዐለይሂ ወሰለም፣ ሰላት ተቐቢልዋ፣ ገለ ናቱ ይኩና ንሕና ንዛረብ ዘለና ኣብቲ ነቲ ወዲ ሰብ ጠቕሞ፣ ነቲ ወዲ ሰብ፣ ያኒ እስላማይ ኮይኑ ወላ ዘይእስላማይ። ማሕጎማ እኮ ንእስላማይ ጥራይ ኣይኮነትን ጠቕሞ። ማሕጎማ እንታይ ዝበሃል ስለ ዝኾነ፣ ናይ ሕክምና ጉዳይ ስለ ዝኾነ ንኹሉ እዩ ጠቕሞ። ፈሰይድና ሙሓመድ ሰለላሁ ዐለይሂ ወሰለም ኣብታ ዝዓረጉላ ለይቲ፣ ያኒ ሌለት ልእስራእ ወልምዕራጅ ኢሎም፣ ማ መረርቱ ቢመለኢን ምን ልመላኢካ፣ ያኒ ስብሓንላህ፣ ኣብ ቀዳማይ ሰማይ፣ ኣብ ካልኣይ ሰማይ፣ ኣብ ሳልሳይ ሰማይ እንዳሓለፍኩ ይጓነፉኒ መላኢካ፣ ያኒ ንዕልል ገለ። ዳሕራይ፣ ካብታ ዘላበውኒ ንዓይ፣ ጠይብ፣ ማሕጎማ፣ ኣውሲ ኡመተከ ብልሕጃማ፣ ኣውሲ ኡመተከ ብልሕጃማ፣ ያኒ ካብ ማሕጎማ ንላዕሊ ክጠቕሞም ዝኽእል ነገር የለን። ኣብዛ ዓለም እዚኣ ክነብሩ እንድሕር ኮይኖም ክሓሙ እዮም፣ ክጽልኦም እዩ ገለ። ስለዚስ ማሕጎማ በሎም ኢኻ፣ ማሕጎማ በሎም ኢኻ ክብሉ እንከለዉ እቶም መላኢካ፣ ጠይብ፣ ዓብዪ ነገር ከም ምዃኑ እዚ ነገር እዚ ይርድኣና ኣሎ። ከምዚ ዝኣመሰለ ፈውሲ ዘለና ንዓና ንምንታይ ኢና ተጓይና ኣብ ካልእ ነገራት፣ ያኒ፣ ንኸይድ? ግን ጠብዓን ከምዚ ክንብል ከለና ኣይግድን ናብቶም ተመክሮ ዘለዎም፣ ብትምህርቲ ዝወሰዱ ደኣልና ክንከይድ ኣለና እምበረይ፣ ከምቲ ናይ ብቐዳማይ ንዛረበሉ ዘለና ናብ ቀምቃማይን ናብ እንታይ ዝበሃል ናይ ክንከይድ ትኸይድ ኣብ ገለ ገለ ዓይነታት እያ። እወ፣ እወ፣ ባረከላህ ፊክ። ምናልባት፣ እንሻኣላህ እቲ ናይ ብሕልፊ ኣብ ናይ ቀስጠል ሂንዲ ይኹን ሲድር፣ ዓሰል፣ እዚታት ቀስ እንዳበልና ምስቲ ምናልባት ቀንዲ ኣብዚ እንዳምፀና ክንዛረበሉ ኢና። ዓብዪ ትምህርቲ ዝኸውን እንሻኣላህ ካብዚ እውን ኩሉ ክወስድ ማለት እዩ። ምናልባት፣ ኣብዚ ሓንቲ ሕቶ ኣላ፣ ቢለን ሓምዳ ሓማዳ ገልጻ ኣሎ። ምናልባት ካብዚ ፍልይ ዝበለት ሕቶ እያ፣ ምስኡ ተሓዚ ኣይኮነትን፣ ግን ምናልባት ክትምልሰሉ ሓደ፣ በራሕ ዘይፀጉሪ ክገብር፣ ስለዚ ከብቁል ክልተ፣ ሕጂ ኣብዚ ምናልባት ከምቲ ሓሳቡ ቀዳማይ ፀጉሪ በራሕ እንድሕር ኮይኑ፣ ፀጉሪ እንድሕር ደልዩ ከምዚ ባሩኳ ዝበሃል ኣሎ ዝገብርዎ ማለት እዩ። እዚ ሓደ ብላዕሊ ፀጉሪ ዝገብርዎ። ካልኣይ ነገር ምስኡ ለሲጎም ገለመታት ዝገብርዎ ኣሎ። ካልእ ድማ ኣሎ ዚራዓ ዝበሃል። ዚራዓ ሕጂ ይተኽልዎ ማለት እዩ። ካብ ካልእ ኣካላትካ ወሲዶም፣ ካብቲ ጨጉሪ ዘለዎ ቦታ ወሲዶም፣ ተኣሽሙ ገብሩ ይተኽሉልካ። ሕጂ ኣየናይ እቲ ሰሒሕ፣ ይከኣል ድዩ ኣይከኣልን፣ ትብል እያ ምናልባት ምስዚኣ። ጠብዓን ባሩካ ከራህየ ሸዲድ ኣለዎ። ያኒ መክሩህ፣ ከራህየ ሸዲደ፣ ያኒ፣ ላ የጁዝ ኢላ ሊሓጃ፣ ያኒ ሓደ ነገር ኣድላይ ዝኾነ ነገር ኣሎ እንድሕር ኮይኑ ኣሉ ዝፍቀዶ ደኣ እምበረይ። ጠብዓን፣ ሙምኪን ከምቲ ዝበለዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ለዐነ ላሁ ልዋሲለ ወልሙስተውሲለ። ያኒ እታ ጨጉሪ ትልቅብን እታ ዝልቀበላን ክልቲአን ረብል ዓለሚን ስብሓነ ወተዓላ መርገም ኣእትይወን። መዓስ እዩ ዝመስለካ? እዚ ንቐሸሽን ወዲ ቀሸሽ ገለመታት ዝኣቱ እንድሕር ኮይኑ ማለት እዩ። ንኽትቅሽሽ ኢልካ ንገለ። ግን እታ ጓል ኣንስተይቲ ንሰብኣያ እንድሕር ኮይኑ እዚ ነገር እዚ ግን ንገዝኣ፣ ኣብ ገዝኣ ንሰብኣያ ገለ እንድሕር ኮይኑ እዚ፣ ያኒ የብሉን፣ ዝኸልክል ነገር ያኒ፣ የብሉን ብፍጹም። ወላ ባሩካ ተኸደነት ኣብ ገዝኣ ንሰብኣያ ንገለ፣ ወላ እቲ ወዲ ተባዕታይ እውን ንሰበይቱ ደስ ዝብላ እንድሕር ኮይኑ ንዓ ግን ንኻልኦት ወሃም ከየእትወሎም፣ ካብ ዕድሚኡ ዝነኣሰ ኮይኑ ንኸይረኣይ ንገለመታት ቀሸሽ ወይ ድማ ንምትላል ገለመታት ዘለዎ ዓይነት ገለ ከምኡ ክቁፀር እንድሕር ኮይኑ ኣብቲ ሕብረተሰብ እዚ ኣብ እንታይ ዝበሃል ይኸውን ማለት እዩ፣ ኣብ ዝኽልከለሉ እዋን ይኣቱ። ሊኣኑ ሰደን ሊዘሪዓ፣ ሰደን ሊኣብዋብ ዘሪዓ፣ ያኒ እቲ ዝኾነ ናብ እንታይ ዝበሃል ከይብሎ ማለት ወዲ ሰብ ማለት እዩ። ብንስባ ዚራዕት ሸዕር ሃዛ ጃእዝ፣ ያኒ እንታይ ዝበሃል የብሉን፣ ጨጉሪ እዩ። ከይደን ነይረን ተመሊሰን ሓድሽ ነገር እንታይ ዝበሃል ኣይኮነን፣ ያኒ ሓንቲ እንታይ ዝበሃል ኣይኮነን። ስለዚ ዝራዓ ይፍቀድ እዩ ማለት እዩ። እቲ ካልእ ግን ኩሉ፣ እንሻኣላህ በሪሃትሉ ክትከውን፣ ካልእ እውን ኣብዚ ምናልባት፣ ቴንክ ዩ የቐንየልና ይብሉ ኣለዉ። ብዛዕባ እቲ ዝሓለፈ እውን ፈዋኢድ ዝሃብካና ብጣዕሚ ደስ ኢሉና ይብሉ ኣለዉ። ስለዚ ተወሳኺ ምናልባት ኣብዚ ሓበሬታ ክህበኩም፣ እንሻኣላህ ናይ ፈተዋ ፕሮግራም እውን ኣብ ዝቐረባ ግዜ፣ ክንገብር ኢና። እንሻኣላህ ኩላትኩም ሕቶታት ዘለኩም ነፃ ኮይንኩም ክትሓቱ እንሻኣላህ፣ ንዳለወሉ ኣለና ማለት እዩ። ባረከላሁ ፊኩም። ኣቡ ሓኒፋ ወዲእና ኣለና ማለት እዩ። ናይ ማሕጉማ እውን ወዲእና ኢና መስለኒ። ናይ ካልእ ክንጅምር ኢና ዝመፅእ ዘሎ እንሻኣላህ። ኩሉ ተረዲኡ ሰብ ተጠቒሙ ክኸውን ተስፋ ንገብር። ባረከላሁ ፊክ ወጀዛከላሁ ኸይረን። ከምኡ እውን ንኩላትኩም ኣብ ዘለኹም፣ ትታብዑ ዘለኹም ማለት እዩ። ብጣዕሚ እንዳመስገንኩ ንዝመፅእ ዘሎ ሰሙን ክሳብ ንራኸብ። ኣሰላሙ ዓለይኩም ወረሕመቱላሂ ወበረካቱ። ብድሓን ይራኸበና። ሰላም ዓለይኩም።